ኣሰላሙ ዓለይኩም ወረሕመቱላሂ ወበረካቱ። መጥበኽ ሓባይብና ምሳኽን ሑርያ ዓብደላ። እንሻኣላህ ረመዳን ምሳኽን ጽቡቅ ክህሉ ብኣና ወገን ጽቡቅ ኣሎ። እምበኣርከስ ናይ ሎማዓንቲ መደብና ፒሳ ክትከውን እያ። ሕጂ ሓባይቢ 1 ኪሎ ሕሩጭ ኣላትኒ፣ ከምኡ እውን ለቢቶ ኣለኒ፣ ጨው፣ ሽኮር፣ ዘይቲ ኦላይፍ፣ ኦሊ ዘይቲ እየ ዝጥቀም ዘለኹ። ከምኡ እውን ኦሪጋኖ ኣለኒ ወይ ከዓኒ ብዛዕተር ትገብርኦ ማለት እዩ። እንድሕር ደሊኽን እውን እዚ እንድሕር ደሊኽን ማለት እዩ። ከምዚ ዓይነት ሙተለት ጅብና ኣለኒ ወይ ከዓኒ ጅብነት ኪሪ። እዚ ግን ናታትክን ምርጫ ማለት እዩ። እንድሕር ደሊኽን ትገብርኦ፣ እንድሕር ዘይደሊኽን ከዓ ናይ ግድን ኣይኮነን። እንድሕር ደሊኽን ከማነ ብቡደር ናይ ጸባ ክትገብራ ትኽእላ ኢኽን ማለት እዩ። ሕጂ ኣነ መጀመርያ ዝገብራ እዚኣ ዘይተይ ኦላይፍ ኦሊ 125 ሚሊ ኣላትኒ ማለት እዩ። ኣብዚኣ ክገብራ እየ። ከምኡ እውን ለቢቶ በዚኣ ዓባይ መብልዒት ክገብር እየ። ከምቲ ሓሰብ ናይቲ ገዛ ማለት እዩ፣ ሙቐት ናይቲ ገዛ እንድሕር ቁሪ ኣሎ ኮይኑ ቁርተይ ኣብዝሕ ተብልኦ፣ እንድሕር ከዓ ጽቡቕ ሙቐት ኣሎ ኮይኑ ሓንቲ ማንካ በዚኣ ትገብራላ ማለት እዩ። ከምኡ እውን ሓንቲ ማንካ በዚኣ ሽኮር ክገብረላ እየ። ከምኡ እውን እዚኣ ዝበልኩኹን ኦርጋኖ ቁርብተይ ክጥቀም እየ። ፍርቂ ማንካ በዛ መብልዒት ማለት እያ። ከምኡ እውን ኣነ ሕጂ ጅብነት ኪሪ ክጥቀም እየ፣ ሰለስተ ክገብረላ እየ። ሕጂ ከምቲ ዝበልኩኹን ሓባይቢ፣ እስኽን እንድሕር ጅብነት ኪሪ ዘይደለኽን ወላ ሓደ ማንካ ጸባ፣ ቡደር ጸባ እንድሕር ኣለክን ኮይኑ ቡደር ጸባ ክትገብራሉ ትኽእላ ኢኽን፣ ነቲ ቅጫ ንኽጥዕመልና ማለት እዩ። እንድሕር ደይደለኽን እውን ናይ ግድን ኣይኮነን፣ ለቢቶን ዘይትን ጨውን ቁሩብ ሽኮር ጌርና ይኣክል ማለት እዩ። ሕጂ ልብጥ ዝበለት ማይ ኣላትኒ፣ ነዚኣተን ብሓንሳእ ከምዚ ገይረ የካውሰለን፣ ይሓዋውሰን ማለት እዩ። ስጋዕ እቲ ጅብና የዕርዩ ከም ክሬማ ዝኾነልና። ሕጂ ኣነ እዚኣ ከም ክሬማ ክገብራ እየ። እዛ ጅብና ብሓንሳእ ስጋዕ ትተሓዋወሰለይ ክምለሰክን ሓባይቢ። ሕጂ ሓባይቢ እዚኣ ሓንቲ ወይ ክልተ በዚኣ ሕሩጭ፣ በዚኣ ማንካ ክልተ ክገብረላ እየ። ቁሩብተይ ካብቲኣ ማይ ልብጥ ዝበለት ክገብረላ እየ። ሕጂ ከምዚኣ ገይረ ይሓዋውሰን። ብዙሕ ስራሕ እዩ፣ ግን ኩሉ ግዜ ብዙሕ ስራሕ እንድሕር ኣለዎ ኮይኑ ከዓኒ እቲ ብልዕና እንዳመቀረ እዩ ዝኸይድ ማለት እዩ። ግን ኩሉ ግዜ ኣነ ከምቲ ዝብለክን ናይ ፋሚሊ ስለ ዝኾነ ንስኻትክን እቲ ንዓኻትክን ዝኣኽለክን ርኢኽን እቲ ዓቆን እውን ባዕልኻትክን ክትገብርኦ ትኽእላ ኢኽን ሓባይቢ። ብዝተረፈ ዒድ እንዳኣተወ እዩ፣ ክዳን ተስፍዩ ደለኹም፣ ትቀራረቡ ደለኹም ሓባይቢ። ካላስ ረመዳን ፍርቂ በጺሓ፣ ስብሓንላህ፣ ረመዳን ኣትያ ኣትያ ክንብል፣ ሕጂ ከዓኒ ረመዳን እንዳኸደት ዒድ ትኣትዋ ኣላ ንብል ኣለና። ኸይር ዘለዎ ዒድ ይምጻልና። ኦኬ ሓባይቢ፣ ሕጂ እዚኣ ትርእይዋ ኣለኹም፣ ከምዚኣ ኮይና ኣላ። ሓደ 10 ደቂቕ ክገድፋ እየ ከዲነ ብጎማ፣ ድሕሪኡ ክምለሰኩም እየ። ኦኬ ሓባይቢ፣ ሕጂ ትሪኣ ኣለኽን እዚኣ ብሑቕ ዝገበርናያ ከመይ ሓፍ ኢላ ኣላ። ሕጂ እቲ ብሑቕና ክንለሶ ኢና ማለት እዩ። ኦኬ ሓባይቢ፣ እቲ ጨው ዓላ ሓሰብ ስኸን ትደልዮ ማለት እዩ፣ ከምቲ ትፈትዎ። ከምኡ እውን እዚኣ ለቢቶ ጌርና ሓፍ ዘበልናያ ኣብዚኣ ንገብራ። ኦኬ ሓባይቢ፣ እዚኣ ሕሩጨ ሕጂ ኣነ ኣብዚኣ ማሽን ኣእትየያ ኣለኹ ማለት እዩ። ሓደ 10 ደቂቕ ነዚኣ ማሽን ገይረ ክሎሳ እየ። እንድሕር እዚኣ ማሽን ዘይብልና ናይ ግድን ኣይኮነን፣ ብኢድና ክንለሶ ንኽእል ኢና። እንድሕር ዘድክመና ኮይኑ ጽንሕ ኢልና እውን ከም ብሓድሽ ክንለሶ ንኽእል ኢና። ካብቲ ሓደ ንቅጫ ይኹን ንፒሳ ዝኾነ ዓይነት ከምዚ ዓይነት ብሑቕ ጌርና ንጥቀመሉ፣ እቲ ዘጸብቖ ጽቡቕ ገይሩ ክሕሰይ እንከሎ እዩ። ጽቡቕ ጌርና ክንለሶ ከለና እሱ እዩ ዘጸብቖ። ሕጂ እንድሕር ደኣኒ ብኢድና ዘድክመና ኮይኑ ጸጸኒሕና ኸማኒ ስጋዕ እቲኣ ሕሩጭና ሓፍ ትብል ብኢድና እንዳገበርና ክንለሳ ንኽእል ኢና። ኦኬ ሓባይቢ፣ ኣነ ሕጂ ነዚኣ ክለሳ እየ። ኦኬ ሓባይቢ፣ ሕጂ እዚኣ ሕሩጭና ትርእይዋ ኣለኹም። እዛ ቢሑቕና ብዙሕ ዓጻ ኣይኮነትን፣ ከምኡ እውን ብዙሕ ቀጣን ኣይኮነትን። ከምዚኣ ትርእይዋ ኣለኹም፣ ትርእይዋ ኣለኹም ሓባይቢ፣ ከምዚኣ ኮይና ማለት እዩ። ሓባይቢ፣ ቁርብቲ ሕጂ ካብዚኣ ኦላይፍ ኦሊ ክገብረላ እየ። ናይ ግድን ኣይኮነን ኦላይፍ ኦሊ፣ እንድሕር ኦላይፍ ኦሊ ዘይደለኹም ኖርማል ዘይቲ ክትጥቀሙ ትኽእሉ ኢኹም። ሕጂ እዚኣ ብሑቐይ ከምዚ ገብራ። ሕጂ እዚኣ ብሑቐይ ከምዛ ትርእይዋ ዘለኹም ኮይና ኣላ። ጎማ ክኸድና እየ። እንሻላ ሓፍ ምስ በለት ክንምለሰኩም ኢና። ኦኬ ሓባይቢ፣ ሕጂ እቲኣ ሳውስ ናይቲኣ ፒሳ ንዓይ እንታይ የድልየኒ? ክልተ ኮሚደረ ናይ ታኒካ፣ ከምኡ እውን ሓንቲ ሳልሳ እንድሕር ደሊኽን ማለት እዩ፣ ሓንቲ ጉዕ በርበረ፣ ጻዕዳ ሽጉርቲ፣ ከምኡ ኸማን ኦላይፍ ኦይል ክገብር እየ፣ በርበረ ጸሊም፣ ጨው። ሕጂ ኣብዚኣ ኩለን ኣብዚኣ ይገብረን። ኦኬ፣ እቲኣ ጉዕ በርበረን ጻዕዳ ሽጉርቲ ዝበልናያ፣ ቁርብተይ ኦላይፍ ኦሊ፣ ከምኡ እውን ጨው፣ ከምኡ እውን በርበረ ጸሊም። ኦኬ ሓባይቢ፣ ሕጂ ኣብዚ ገይረ ኣብዚ ኸላጣ ኣትየ እቲአን ኩለን እንደእተኽወን ክኽልጠን እየ። ኦኬ ሓባይቢ፣ ሕጂ እዚኣ ሳውስ ናህና ኣብዚኣ ክግምጥላ እየ። ሕጂ ቀስ ኢላ ክትፈልሓለይ ክጽበያ እየ። ኦኬ ሓባይቢ፣ ሕጂ ተመሊሰክን። ሕጂ ኣብቲ ላዕሊ ናይቲ ፒሳ ንጥቀመሉ ማለት እዩ። እዚኣ ማሽሩም ኣላትኒ፣ ንሕና እኳ ሻምፒዮን ኢና ንብሎ፣ ግን ማሽሩም እንሻላ ከዓኒ ብዝያዳ በቲ ስእሊ ክትላለዮ ማለት እዩ። ከምኡ እውን እዚኣ ሽጉርቲ ናይ ሳምቡሳ ኣላትኒ። ከምኡ እውን እዚ ፓፕሪካ ክልተ ዓይነት ኣለኒ፣ ወይ ከዓኒ ማርቦሮኒ፣ ቶናይን ኣላትኒ። እዚ ኸዓ ማዘሮላ፣ እዚ ቺዝ ናይ ጅብና፣ ናይ ቺዝ ናይ ፒሳ ማለት እዩ። ከምኡ ኸዓ እዚኣ ኦላይፍ ኣላትኒ። ኦኬ ሓባይቢ፣ ሕጂ እቲ ናይቲ ፒሳ እንድሕር እቲ ቤዝ ናቱ ወይ እቲ ኣሳስ ናቱ ፈሊጥናዮ፣ ብላዕሊ ብዘየገድስ ከምቲ ንዓና ደስ ዝብለና ጌርና ክንገብሮ ንኽእል ኢና። እንተ ደሊና ብቶናይን ክንገብር ንኽእል ኢና። እንድሕር ደሊና እውን ኣብኡ ከሎ ብኣቑጽልቲ ወይ ኣሕምልቲ ክንገብር ንኽእል ኢና። እንተ ደሊና እውን ብናይ ደርሆ ይኹን ብሻወርማ ናይ ስጋ ጌርና ክንገብር ንኽእል ኢና። ከምቲ ንሕና ደስ ዝብለና ወይ ከምቲ ንሕና ንፈትዎ ጌርና ንገብሮ ማለት እዩ። ኦኬ ሓባይቢ፣ ሕጂ እዚኣ ንሕና ባርበሮኒ ክንቆርጻ ኢና። ካብቲ ሓደ ናይ ዒድ ዘዘክረና፣ ድሕር ትዝክሩ ኮንኩም ሓባይቢ፣ ብፍላይ ሳርቶን ለማጻይን ኣብ ጥቓ ናይ ዒድ ክኣክል እንከሎ ብጣዕሚ ቢዚ እዮም ዝኾኑ፣ ብቐሊል ኣይርከቡን እዮም። ሕጂ ካብቲ ሓደ ከስሕቐኩም፣ ብቐዳማይ ሓደ ሓውና የስሕቐና ነይሩ ማለት እዩ። ሕጂ ናይ ዒድ ክዳን ክኽደን ኢሉ እቲ ናቱ ሳርቶ ብጣዕሚ ቢዚ ነይሩ ማለት እዩ። ሕጂ ልክዕ ጽባሕ እዩ ዒድ ክበሃል እንከሎ እታ ክዳኑ ኣምጺኡሉ። ሕጂ ምስ ኣምጽኣሉ እቲኣ ክዳን ኣይትብላዕ ኣይትስተይ፣ ብጣዕሚ ንኢሻ ሓጺራ ኢሉ ዒድ መዓልቲ ከይተኸደንኩ ናይ ክዳን ዒድ ክበኪ ውዒለ ኢሉ ይነግረና ነይሩ ማለት እዩ። ሕጂ ካብቲ ሓደ ኣነ ሕቶ ኣምጽየሉ ኢለዮ፣ ንምንታይ እሞኒ ቅድሚ እቲ ዒድ ምእታዉ ወይ ቅድሚ ረመዳን ክዳን ሓድሽ ክንክደን ኣስፊና ኮፍ ኣቢልና ክነጽንሖ ኣይንኽእልን ዲና? ንምንታይ ኣብቲ ረመዳን ኩሉ ብሓንሳእ ክንገብሮ ንደሊ ኢለ ሓቲተዮ። ሕጂ ንሱ ኸዓ እንታይ መሊስለይ? ዝገርም ነገር እቲ ክዳን ኩሉ ግዜ ትኽደኖ እንከለኻ ልክዕ ግን ናይ ዒድ ክዳን ክልተ ሰለስተ መዓልቲ ክተርፎ ከሎ ነቲ ዒድ እቲኣ ክዳን ክትመጽእ እንኮላ ምሉእ መዓልትን ምሉእ ለይትን መዓስ እያ እቲኣ ዒድ ኢልካ ክትጽበያ እንኮለኻ ናይ ብሓቂ እቲ መቐረት ኣብኡ እዩ ነይሩ ኢልኒ ማለት እዩ። ሕጂ ካብቲ ሓደ ንሱ ዘሕዘኖ እንታይ እዩ፣ እዚኦም ደቁና ኣብ ወፃኢ ዓዲ ተወሊዶም ዝዓብዩ ድሌቶም ይረኽቡ እዮም፣ ግን ከምቲ ንሕና ዘሕለፍናዮ መቐረት ናይ ዓድና ክዳን ናይ ዒድ መፂኡ ኢልና ሙሉእ ለይቲ ሙሉእ መዓልቲ ክንፅበያ መዓስ እያ ትወግሕ መዓስ እያ ዒድ ትኸውን ኢልና ነታ ክዳን ንኽንክደና ንፅበያ ዝነበረታ መቐረት ሕጂ ኣብዚ ወላ ድሌቶም ይርከቡ እምበር ከምኡ መቐረት የብሎምን። ብጣዕሚ ኣብዚ ዝውለዱ ቆልዑት የሕዝኑኒ እዮም ኢሉ በቲ ሓደ ወገን የስሕቐና ነይሩ ማለት እዩ። በቲ ሓደ ወገን ከዓ ከምቲ ዝበሎ ከዓ እዚኦም ኣብ ወፃኢ ዓዲ ተወሊዶም ዝዓበዩ ቆልዑት ከምቲ ንሕና መቐረት ናይ ዓድና ዝነበረና እቲ መቐረት የብሎምን ክብል ከሎ ከዓ የሕዝነካ ማለት እዩ። ያላ በል ሓባይቢ መሊስና ኣብ ስራሕና ክንምለስ። ኦኬ ሓባይቢ፣ እዚኣ መሽሩም ዝበልና እውን ወይ ሻምፒዮን ንቆርፃ። ኦኬ ሓባይቢ፣ እዚኣ እውን እቲኣ ሽጉርቲ ሳምቡሳ ዝበልና እያ። ቅድም ክቆርፃ እየ፣ ዳሕራይ ክሓፅባ እየ። ምክንያቱ እቲ ኣብ ውሽጡ ዘሎ ሓመድ ይኹን ርስሓት ስለ ዘይረኣየኒ መጀመርያ ክቆርፃ እየ፣ እንድሕሪኡ ፅቡቅ ገይረ ክሓፅባ እየ። ናይ ብሓቂ ቀላል ስራሓ፣ ብፍላይ እዚኦም ኣሕዋትና ንበይኖም ዘለዉ ወይ ከዓ ሰራሕተኛታት ኣብ ስራሕ ውዒልና ንመፅእ መፂና ግዜ ስለ ዘይብልና፣ ብፍላይ እቲ ብሑቕ እንድሕር ጌርና ወላ ኣብ ድፍሪስ እንድሕር ኣቲናዮ ምስ ኣተና ከምዚ ዓይነት ኣቁፅልቲ ጌርና ኣቐድም ኣቢልና እቲ ኣብ ሑቕና ካብቲ ድፍሪስ ነውፅኣ፣ ድሕሪኡ ከምዚ ዓይነት ኣቁፅልቲ ጌርና ቢሳ ጌርና ክንበልዕ ንኽእል ኢና። ብፍላይ ኣብ ደገ ንዝውዕሉ ሰባት ንኣሕዋትና ከዓኒ እዞም ሕጂ ሓደሽቲ ኣንስቲ ኣብ ገዛ ዘይብሎም ባዕላቶም ብልዒ ዝሰርሑ ከምዚ ገይሮም ክሰርሑ ብጣዕሚ ቀሊል ስራሕ እዩ። ኦኬ ሓባይቢ፣ እዚኣ ከዓ እታ ኦላይፍ እያ። ኦኬ ሓባይቢ፣ እዚኣ ሳውስና ሕጂ ትሪእዋ ኣለኹም ከምዚኣ ኢላ እንጦቕጦቕ ትብል ኣላ ማለት እዩ። ሕጂ ካብቲ ሓደ እዚ ጦቕጦቕ ነብሎ እቲ ኮሚደረ ከይጥዕም ኣብ ኣፍና ምእንታን እቲ መቐረቱ ከምዚ ጌርና ጦቕጦቕ ነብሎ ማለት እዩ። ሕጂ ኣነ እዚኣ ከጥፍኣ እየ። ምስ ዝሓለት ናይ ግድን ክትዝሕል ኣለዋ። ድሕሪኡ ተመሊስና እቲኣ ፒሳ ክንጅምራ ኢና። ኦኬ ሓባይቢ፣ ሕጂ እዛ ቢሑቕና ኢንሻላህ ናይ ብሓቂ ፈኺሳ ማለት እያ። ሕጂ ኢንሻላህ እቲኣ ፒሳና ክንጅምራ ኢና። ሕጂ እዚኣ ቁምተይ ሓርጭ ንስንሰላ። ሕጂ ከምዚ ጌርና መጢጥና ክንዲ ምንታይ ርጉዲ ንደልያ ባዕልና ንውስኖ ማለት እዩ። ሕጂ ነዚኣ ገይረ ኣነ ክምለሰክን እየ። ከምቲ ደስ ዝበለኩም ብዙሕ ሳውስ ትፈትዉ ተኾንኩም ብዙሕ ትገብሩ፣ ቁሩብተይ ትፈትዉ ተኾንኩም ከዓ ቁሩብተይ ትገብሩ ማለት እዩ። ኩሉ ግዜ እንታይ ኢና ንብል፣ ካብ ቺዝ፣ ካብ ጸባ፣ ካብ ጠስሚ ክንፈርሕ የብልናን። ምኽንያቱ ቁሩብ ካብዚ በሊዕና እንተ ደኣ ስፖርት ጌርና ወይ ከዓኒ ቁሩብተይ ከየብዛሕና እንድሕር በሊዕና፣ ከምኡ እውን ማይ ብዙሕ እንድሕር ሰቲና፣ እንድሕር ተኻኢሉ እውን ውፅእ ኢልካ ሓደ ርብዒ ሰዓት ፍርቂ ሰዓት መንገዲ እንድሕር ከድና ካብቲ ንሕና ንደልዮ ብልዒ ክንክልከል ኣይንኽእልን ኢና ማለት እዩ። ሕጂ እውን ካብዚ ኣብ ፓፕሪካ ናተይ ቁሩብተይ ይገብረላ። ከምኡ እውን ሽጉርቲ ክገብር እየ። ሽጉርቲ እንድሕር ዘይትፈትዉ ኾንኩም ናይ ግድን ኣይኮነን ሽጉርቲ ክትጥቀሙ። ካልእ ዓይነት እቲ ንዓኻትኩም ደስ ዝበለኩም ክትጥቀሙ ትኽእሉ ኢኹም። ሓባይቢ፣ ሕጂ ኸዓ ኣብ መጠረሽታ እዚኣ ኦላይቭ ክገብረላ እየ። ቀጠልያ ኦላይቭ ስለ ዝኾነ ብዙሕ ይረአ የሎን። መሊሰ ኸዓኒ ካብዚኣ ቺዝ ክገብረላ እየ። ሓባይቢ፣ ሕጂ ብ180 ግራድ ከእትዋ እየ። ድሕሪኡ ክንደይ ከም ዝወሰደትለይ ሪኤ ክነግረኩም እየ። ኦኬ ሓባይቢ፣ እዚኣ ፒሳና ሕጂ ትርእይዋ ኣለኹም። መጀመርያ እቲ ፎርኖ ጽቡቅ ገይረ ኣውዕዮ ጸኒሐ። ምስ ኣእተኽዋ ብ180 ሓደ ፍርቂ ሰዓት ዝኸውን ወሲዳትለይ ማለት እዩ። እንሻኣላህ ምስ ዝሓለት እውን ቆሪስና ክንሪኣ ኢና። ኦኬ ሓባይቢ፣ ሕጂ እዚኣ ትሪኣ ዘለኽን ከማን ምስ ቶናይን ገይረ ማዞሮላ ገይረ ገይረያ ማለት እዩ። እንሻኣላህ ተዓጅበክን፣ ምስ ዝሓለት ክንምለሰክን ኢና። ኦኬ ሓባይቢ፣ ሕጂ መጀመርያ ንገብሮ ኦላይቭ ኦሊ ኣብ ዘለኒ እዚ ጫጫፉ ከምዚ ጌርና ዘይቲ ነስትዮ፣ ምክንያቱ ንቑፅ ስለ ዝኾነ ንኽንቆርሶ ከለና ይቐለልና ማለት እዩ። ኦኬ ሓባይቢ፣ እዚኣ ፒሳና ሕጂ ተወዲኣ ኣላ። ርእይቶ እንድሕር ኣለክን ወይ ከዓኒ ሓድሽ ሓሳብ እንድሕር ኣለክን ኮይኑ ሓሳብክን ተካፍላኒ። ኦኬ ሓባይቢ፣ ሕጂ እዚኣ ፒሳና ትሪኣ ኣለኽን ከምዚኣ ኮይና ማለት እዩ። እንሻኣላህ ተዓጅበክን። እንድሕር ዓጂባትክን ላይክ ኣይትረስዓ ኢኽን፣ ከምኡ እውን ሱብስክራይብ እንድሕር ጸቒጥክን ሓድሽ ቪድዮ ክበጽሓክን ይኽእል እዩ። ያላ ሓባይቢ፣ ኣሰላሙ ዓለይኩም ወረሕመቱላሂ ወበረካቱ።